ኣቤት፣ ኣቤት። ኣጆኻ ሚና፣ ኣጆኻ። ተስፋ። ያላ። ኣጆኻ፣ ኣጆኻ፣ ቶፒ። ሰብኣይ፣ ሰብኣይ። ኣጆኻ። ሰብኣይ ቶፒ። ሓዛ፣ ሓዛ እታ ኩዕሾ። ኣጆኻ፣ ሞራል፣ ሞራል፣ ሞራል። ሰላም ሰላም ሽኮሪናታት፣ ከመይ ትቕንዩ? እዚ ትከታተልዎ ዘለኹም መደብ ዊንቲ ሾው ኮይኑ ኣብ ኤጂ ኢንተርተይንመንት ዝፍኖ እዩ። እዚ መደብ እዚ ብኣርቲስት ሃገርና ተቐማጦ ሽወደን ዝተዳለወ ኮይኑ ንዓኹም ኣዘናጋዕትን መሃርትን ዝበልናዮ መደብ እዩ። እሞ እምበኣር ናብዚ መምፅኤ ነቶም ናይ መደብና ቀዳሞት ኮይኖም ዝተዓወቱ ተሸለምቲ መኪና እዮም ክኾኑ። እዚኣ መኪና ሓሪና ኣለና። ቀዳማይ ካብቲ ግሩፕ ኮይኑ ዝተዓወተ ተሸላሚ መኪና ክኸውን እዩ። ስለዚ ክቡራት ተኸታተልትና፣ መን እዩ ቀዳማይ ዝወፅእ ናብቲ መደብ ከነብለኩም ኢና። ምሳና ፅንሑ። መጀመርታ ናብቲ ሕቶታትና ካብ ቅድሚ ምጅማርና ገለገለ ዝሓቱ ሕቶታት ኣለውኒ። መጀመርታ ሓድሽ ዓመት ኢና ኣቲና ዘለና። 2021 ከመይ ተቐቢልኩማ? ካብ ናይ ቅድም የፀብቐልና፣ ካብዚ ዝሓለፈ ናይ 2020 ሲ ዝሓሸ ክኾነልና ንፅበ። ኣሜን። ኩሉ ሰብ ሓድሽ ዓመት ሓድሽ ህይወት ክጅምር እዩ ዝደሊ። ኩሉ ሰብ ከዓኒ ዝተፈላለየ መብፃዕታት ይመባፃእ እዩ። እስኹም ከ? ብሬድስ ክንጅምር ኢና። ኣብዛ 2021 እንታይ ዓይነት ተመባፂዕኩም ወይ ህይወትኩም ክትቅይርዎ እትደልዩ ነገራት እንታይ ኣሎ? ብማማ ንግስቲ ክጅምር እየ። ኣብዚ ሓድሽ ዓመት ምነዮ ኣነ ብውልቀይ ማለት እዩ፣ ዓድና ሰላም ኮይኑልና፣ ካብዚ ህውከት ንዕግርግር ንሰላም ኮይኑልና ሲ እዞም ኩሎም ደቅና ኣብ ደገ ዘለዉ ተተሓሒዝና ዓድና ክንኣቱ። ኣሜን። እሱ እየ ዝምነ። ኣሜን፣ ኣሜን። ናይ ብሓቂ። ካብ ብዙሕ ሕማም፣ ካብ ዝንበጣ፣ ካብ ዝገለመለ ዝበሃል ዘሎ ከዓኒ ጌታ ክፃና። እዚ ኩሉ ሽግር መፂኡ ዘሎ ሲ ጌታ እዩ ዝፈትሖ እምበር ማንም ሰብ ኣይፈትሖን እዩ። ስለዚ ንጌታ ምልማን። ኣሜን። ናይ ብሓቂ ኣሜን። ቶቴ ኸ? ኣነ፣ ከምቲ ኩሉ ሰብ ዝምነዮ ወይ ከምቲ ኩሉ ሰብ ዝማጻወዖ፣ ሰላምን ፍቕርን ክኾነለይ፣ ምስ መባእስትኻ፣ ምስ ኩሉ ሰብ ፍቕርን ስኒትን፣ ከምኡውን ምስ ስድራኻ ክትራኸብ፣ ዝነበረካ ኣብ 2020 ዘይተዓወትካሉ፣ ኣብ 2021 ንክትዕወተሉ መደብ ትሰርዕ፣ ከምኡ ሓስብ። ሓሳብ ልብኻ የስምረልካ። ኣሜን። ተቡየ ኸ? ከም ናይ ማማ ንግስቲ እያ ናተይ ስታ ሓሳብ ንሳ እያ። እወ፣ ሓይ። ኣሜን። ይግበረልና። ሶጌ ኸ? ከምዚ ማማ ንግስቲ ዝበለቶ መጀመርታ ካብዚ ሕማም ወዲ ሕማም ሰላም የውፅኣና ኣምላኽ እሞ። ኣሜን። ብድሕሪኡ ሽዑ እዞም ኩሎም ኣብዚ ዓዲ ኣብ ኤሮጳ ዘለና ተዋሳእቲ፣ ደረፍቲ፣ ኩላትና ኣርቲስት፣ ዝሰፍሐ ባይታ ክንረክብ፣ ነቲ ስራሕ ክነተስኦ። ናይ ብሓቂ። ኢንሻላህ ኣብ ትሕቲ ኣምላኽ ማለት እዩ። ከምኡ ተስፋ ገብር፣ ከምኡ ይምነ። ብሓፂሩስ ነዚ ዘሎ ኣርት ከነማዕብሎ። ናይ ብሓቂ። ናይ ብሓቂ ኣጆኺ ክኾነልና ኢኻ። ያ፣ ፒስከ ብጓል ጀሜ። እወ፣ ኣነ ካብቲ ኣብ 2020 ዝነበረ ብጣዕሚ በዚ ወሪዱና ዘሎ ሕማም ማለት እዩ። ብዙሕ ሰብ ዓለምና ሙሉእ ተዛሪቡ፣ ብዙሕ ሰብ፣ ማለት ኩሉ ሙሉ ፋሕፋሕ ኢሉ ውራይ ክትገብር ኣይትኽእል፣ ገላ ክትገብር ኣይትኽእል። ካብ ከምዚ የድሕነና። ኣብ ውራይ ኣሕዋትና ድዩ፣ ኣብ ውራይ መሓዙትና ድዩ ክንሕወስ፣ ኣብ መርዓ ድዩ፣ ጥምቀት ድዩ ክንሕወስ፣ እዚ መፂእ ዘሎ ሕማም ኣብ 2021 ጠቕሊሉ ቅንጥጥ ኢሉ ካብ ዓለም ክጠፍእ ይምነ ማለት እዩ። ብቐጻሊ ድማ፣ ኣብዚ ኣብ ኩሉ ዓለም ዘለዉ ኤሪትራውያን ማለት እዩ፣ ዋላ ትሕቲ ዕድመ ድዮም ልዕሊ ዕድመ ድዮም፣ ኣምላኽ ሰላም ገይሩልና ዓድና፣ እዚ ዘሎ ሃዋህው ኩሉ ነገር ልክዕ ከም በረድ፣ በሪዱ ማለት እዩ። ንዓድና ክንምለስ፣ ኣብ ዓድና፣ ጽቡቕ፣ ስስ ስራሕና ክንሰርሕ፣ ዓድና ክንሃንጽ፣ ዓድና ክነማዕብል፣ ኣነ እሳ እያ ትምኒተይ። በቃ፣ በተለይ እዚ ትሕቲ ዕድመ መፂኡ ዘሎ፣ ወለዶ ማለት እዩ፣ እዚ ናይ ሕጂ ወለዶ በቃ ኣብዚ፣ ተማሂሩ ተቢሉ፣ ስኒ፣ እቲ ዝተምሃሮ ኩሉ ሞያስ ኣብ ዓዱ መፂኡ ከገልግለሉ ክሰርሐሉ ኣነ እሳ እያ ሕልመይን ትምኒተይን። Thank you. Thank you. ኣሜን ይኹነልና። ናብ ኢብያ ከይደ። ኢብያ ከ እንታይ ትሓስብ? ኦኬ፣ ኣነ እኮ እቲ ዝበሃል ኢለ እንደ፣ ብፍላይ ማለት እዩ ኣብዚ ዓዲ መፅአ ጋሻ እየ። ማለት እቲ ዝዓበየ ዕድመን ጥዕናን ክበልና ንኩለና ፈጣሪ ልምን። ካልኣይ ክብሎ ደልየ ኣለኹ ከምዚ ምሽ ኣነ እዚኦም ብዙሓት ኣብዚ ዘለዉ፣ ኣርቲስት ማለት እዮም። ከምዚ ክረኽቦም ብዙሕ ግዜ ይምነ ነይረ። ሕጂ ዝመፅእ ዘሎ ከዓ ብዙሕ ነገር ንክንሰርሕ ፃማ ብል ወረቐተይ ከዓ ኣምላኽ የሳልጠልና ኸውን እሱ ብል ኢላው ማለት እዩ። Thank you. ኣጆኻ ኢቤ፣ ክሰልጠካ እዩ። ሓድሽ ዓመት፣ ሓድሽ ህይወት። ሓቡ? ኩሉ ኢሎም እዮም እቲ ዝበሃል፣ ግን ኣብዛ ዝሓለፈት 2020 ኩሉ ሰብ ካብ መደቡ ተሪፉ፣ ካብ ብዙሕ ፕላን ተሰናኺሉ እዩ። ኩሉ ሰብ ሓሳብ ልቡ ከስምረሉ ይምነ። ብፍሉይ ኣነ ከዓ ገፀ ወለደይ ክርኢ ይምነ ማለት እዩ። ኣነ 2021 ትምኒተይ። ኣጆ ክኾነልኪ እዩ። ቤንያ። በቃ እቲ ዝበሃል ኩሉ ኢሎም እዮም፣ ከም ምስ ኩሎም ዝሰማማዕ ኣብ ኩሉ ማለት እዩ። እሺ፣ እሺ። ኩላትና ሓሳብ ልብና የስምረልና። ኩሉ ከምቲ ዝበልኩሞ 2021 ሓድሽ ህይወትን ሓድሽ ዓለምን ሂዛትና ክትመፅእ ንትምነ። ሕራይ እምበኣር ክቡራት ተኸታተልትና፣ ከምዚ ትርእይዎ ዘለኹም እዚ መደብ ኣዘናግዕን መሃርን እዩ። ስለዚ ናብ ሕጂ መደብና ንኸይድ ከዓኒ፣ ክልተ ወዳት ኣብ መድረኽ፣ ክልተ ወዳት ኣብ መድረኽ እታ ፀወታ ከመይ ከም ምዃነት ከርእየኩም እየ። ብኽብሪ ናብ ዝውረዱ። እታ ፃውቲ ከምታ ዝሓበረትኩም ዊንታ፣ ስለዚ ከመይ ጌርኩም ኣብዚ ማይ ዓቕሊ መን ቀዲሙ ይጸንሕ ኣብኡ ዘይከኣለ ከዓ ይወፅእ ማለት እዩ። ስለዚ፣ ግዜ ዝወሰደ ይዕወት፣ ዓቕሊ ከይገበረ ዝወፀ ከዓ ይሰዓር። ስለዚ እዚኣ እታ ፃውቲ፣ ፅቡቕ ዕድል እምነየልኩም። ክልተ ዳኛ ኣለና። ኣዳላዊት ዊንታ ሾው እውን ብድሕሪት ኣላ። ስለዚ ጀምሩ ክንብለኩም ከለና ብሓባር ተዳሊኹም ዲኹም? ሓደ። ኣስተንፍሱ። ኣስተንፍስ። ሞራል፣ ሬድ ሲ ሓደ፣ ኤንድ ፒስ። ክልተ፣ ሰለስተ፣ ጀምሩ። ኣጆኹም፣ ሞራል፣ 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 ሞራል። ኣጆኹም። ኣይዋ። ሚክ ተጠቀማ፣ ሚኪ። ሬሲ፣ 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 ኣይዋ፣ ጽቡቕ። ኣጆኹም፣ ኣጆኹም፣ ኣጆኹም። ሚክ፣ ሚክ፣ ሚክ ተጠቀማ። ንፉዓት። ሃየ። ኣጆኹም። ፎርሳ፣ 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 ኣጆኹም። ቀሪብና ኢና። ብራቮ፣ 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 ብራቮ። ሰጉ። ገና። ሚክ ሕዝያ፣ ሚክ ሕዝያ። ቤላ፣ ቤላ፣ ገለ ዓይነት፣ ገለ ዓይነት፣ ገለ ዓይነት። ኣጆኹም፣ ኣጆኹም። ኣቡ ወዲኡ። ክልቲኦም። ኣጆኹም፣ ኣጆኹም፣ ኣጆኹም። ኣቡ ወዲኡ ኣሎ። ገና፣ ገና ንሕና። ኣጆኹም፣ ኣጆኹም፣ ኣጆኹም። ኣጆኹም፣ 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 ኣጆኹም። ፎርሳ፣ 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 ፎርሳ። ኣጆኹም፣ ኣጆኹም። ብራቮ። ኢቢ፣ ደይብ፣ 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 ደይብ። ኦኬ፣ እምበኣር፣ ኢቢ፣ ብኣኻ ክጅምር እየ። ከመይ ነይሩ ውድድር? ከመይ ነይሩ ውድድር ኢቢ? እባ፣ እዚ ብጣዕሚ እባ። እንቋዕ እኳ ብመገበሻ ዓቕሊ ገብር። ቤንኻ ከመይ ነይሩ ውድድር? እዋ፣ ሽም መርሕ ተዋት የብሉን እዩ። እዚኦም ሬሲ ፓነልስ እቲ ሽሙ ይጠቂምዎም እዮም። ተቦ፣ ከመይ ነይሩ ውድድር? ንሱ እዩ ኩሉ ተዛሪብዎ እዩ። ባሕሪ ስለ ዳዕበና ዳርጋ ወንጀል ተመልሶ ምግናን ኣይኮነን። ላላ፣ ንዓኻ ተስፋ ክኾነካ ኢለ ኣነ ወፂኤልካ እምበር፣ ዋ። ቶትያ፣ ከመይ ነይሩ ውድድር? ብጣዕሚ ጽቡቕ። ሞራል ናይ ሰገን ናይ ኣማ ንግስቲ ብጣዕሚ ይሓግዝኒ። ኣብዛ ጎነይ ኮይና ንበር ወዲየ ነይረ። ኣባ ጸዳ ኣቢኻ። ወሪዱኒ፣ ሓቢሰ ዋላ ኣይከድን። ንኽትሕምስ ተዳሎ ሕጂ። እዋ፣ ሕጂ ዳ ግድን። ድሌት ኣለካ። ኦኬ፣ እምበኣር ክቡራት ተኸታተልትና፣ ከምዚ ትርእይዎ ዘለኹም ናብ ካልእ መደብና ክንከይድ ኢና። ምሳና ጽንሑ። ኦኬ፣ ሕጂ እምበኣር ደያኑና ዝብልዎ ነገር ኣለና፣ ናብኡ ከነብለኩም። ሕራይ፣ ሕጂ፣ 30 ሰከንድ፣ ፍርቂ ደቂቕ ማለት እዩ። እታ ዝተሓተትኩም ኣብ ውሽጢ ፍርቂ ሰከንድ፣ መልሲ ትህቡ። ንሕና ከዓ ብኡ እቲ ነጥብታትኩም ዘሎ ከዓ ብኡ መንገዲ ኣብ መወዳእታ መን ተዓዊቱ ክንገልጸልኩም ኢና። እሺ፣ እምበኣር ብፒስካንታ ኢና ሕጂ ክንጅምር። ተዳሊኻ ዲኻ ክጅምር ኤቢ? ኦኬ። ወይ ዕድል ትብል ምስ ሱዚኖ ዝሰራሕካያ ኮሜዲ ባላ ሃበኒ ኢልካዮ ንሱዚኖ። እንታይ ዓይነት ክዳን ናይ ላዕሊ ጌርካ ኔርካ? ሕጂ እቲ ክዳን ናይ ላዕሊ ድዩ ዋላ ኩሉ ሙሉእ ክነግረኩም ድዩ? ጌርካዮ ዝነበርካ ሽዑ መዓልቲ ንገረኒ። ናይ ላዕሊ ይኹን ናይ ታሕቲ ጌርካዮ ዝነበርካ። ቀጠልያ ናይ ላዕሊ ማልያ ማለት እዩ። ስረ፣ እንትን፣ ጅንስ። እንታይ ዓይነት? ጸላም ጅንስ። ቀጠልያ። ቀጠልያ? አዎ። ረምዚ ጭራጭራ ዘለካ እዚ ጻዕዳ። ኦኬ። ግዜ ኣኺላ ኣላ። እታ ክዳን ጌርካ ዝነበርካ ሽዑ ጻዕዳን ጸሊምን ሽራጥ ሽራጥ ማልያ ነይራ። ኣብ ካሜራ ተቐይራ ወፂኣ ከይትኸውን ቀጠልያ። እዚ ናይ ደያኑ ጉዳይ። ጅምር፣ ጅምር። ናብ ሬድሲ፣ ሬድሲ ተዳሊኹም ኣለኹም? ሓንሳብ ጸጥታ። ቶቲ። ናባይ? እወ። ኣብ ድሮ ቫለንታይን ደይ ፊልም እናሰራሕካ ከለኻ፣ ኣብቲ ምስ ናህር ቡና እናሰተኻ ንፍቕሪ ክትሓታ ከለኻ ዝተኸደንካዮ ክዳን ናይ ላዕሊ ከመይ ነይራ? ኦኬ፣ እታ ቡና ዝሰተና ከለና ጸላም ናይ ላዕሊ ኣብዚኣ ጽሕፍቲ ኣራንሺ ኮይኑላታ ጸሊም ስረኻ ገይራ ነይራ። ኣነ ዝካ ተኾኑ ካልኣሊ። ብጣዕሚ። እዚኣ ናይ ክንደይ ድያ ገይራ? ዓመት ድያ ገለ ድያ? ናይዚ እኮ 6 ዓመት ገይራ። በዛ ናይ መጀመርታ ፊልምታት ንሪኦ ዘለና ናይ ኣጋጣሚ ድሮ ቫለንታይን ነይራ ናይ ቶቲ። ናብታ ናሽናል። ስለዚ እዚ ናይ ናብ ሓበን ክኸይደ። ሓበን ዳይሪ ትብል ዝፀሓፍክያ ናይ ልቢ ወለድ ብያዕቆብ ዳዊት ዝተነበበ ድርሰት መዓስ ዓመተ ምህረትን ወርሕን ናብ ህዝቢ ቀሪባ? 2018። ወርሒ 6 ወይ 5። ዕለት ዋ ዕለት ብጣዕሚ እየ ዝዝክሮ። ዕለት ክዝክር ኣይክእልን ግን 2018 ወርሒ 5 ወይ 6። ኦኬ። እታ መልሲ ሰፕተምበር ዕለት 24 2018 እያ ነይራ። ናብ እቲ ፍርዲ ከመይ ይኾን ናብ ደያኑ ክንከይድ ኢና። ደያኑ ወሲኖም ኣለዉ። ናብ ሬድስ ክንከይድ ኢና። ኦኬ ሰጉም ናበይ ኸ ሬዲ ኣለኺ? እሺ። ኣብ ናብራና ፊልም ፓርት 5 ሻንጋባይ ናብ ገዝኡ ምስ ዓደመኪ ሻሂ ቡን ጽሟቕ ኣሎ። እንታይ ኢኺ ትሰትዪ ምስ በለኪ እንታይ ኢልክዮ ንስኺ? እንታይ ኢልኪ መሊስክሉ ንስኺ? ዋ ኣታ ማዕሪ መሲ እንድዩ ካብዚ ምርር ዝበለ ገለ ነገራት የለን ድዩ ይብሎ። ኣሎ ግዜ ስለ ዘለኪ ሓሲብክስ ክትምልሲ ትኽእሊ ኢኺ። እስካ ኣታ ማዕሪ መሲ እንድዩ ካብዚ ምርር ገለ ዝበለ ነገራት የለን። ቦትካ ገለ ግን ከምኡ ብሎ ካብዚ ምርር ዝበለ ነገራት የለን ድዩ? እታ መልሲ ናብ ደያኑ ክንከይድ ኢና። ዳጋ ናብኡ ተመሳሳሊታ እታ መልሲ ዝነበረት እውይ ፋስት ፉድ መዓልቲ እንታይ ኣታ ዝያዳይ ገለ መለ የለን ድዩ ካብ ምርር ዝበለ ኣላውን ከዓ መሲ እንድዩ ማዕረይ ገለ ደኣ ፈታትሽ ኢልኪ መሊስክሉ ነርኪ። ብዝኾነ ደያኑ ከመይ ይብሉ ናብ ደያኑ ክንከይድ ኢና። ያ ሕጂ ናብ ፒስ ጋንታ ክንከይድ ኢና። ቤኒ ትላለኻ ኣላ? እሺ ኣብ ፓርት 18 ኣብ ዳማ ፓርት 18 ምስ ቴሜ ተራኺብኩም። ንሱ ኸዓ ክብደቱ እኮ ማዕረ ክንድኡ ኣይኮነን፣ ቢራ ስተ ንዓይ ምሰል ኢሉ ይዛረበካ። ንስኻ ኸ እንታይ ኢልካ መሊስካሉ? ቢራ ኢልኒ፣ ቢራ ተኢልና ጠዋሊ ገይርኩም ኣሙና። ኣጆኻ። ምኽባድ እኳ እስከ ድገምለይ እስከ ሓንሳብ። ኦኬ ኣብ ፓርት 18 ኣብ ዳማ ምስ ቴሜ ተራኺብኩም። ንሱ ኸዓ ክብደቱ እኮ ማዕረ ክንድኡ ኣይኮነን፣ ቢራ ስተ ንዓይ ምሰል ኢሉ ትዛረበካ። ንስኻ ኸ እንታይ ኢልካ መሊስካሉ? ግዜ ኸይዳ ኣሎ። ኣጆኻ። ቢራ ሄኒከን ኣምፃለይ ኢለ ኣዚዘ ዝከረኒ ከምኡ ምስ በለኒ። ከምኡ ኢኻ ኢልካዮ? ፈትን ኣጆኻ፣ ግዜ ስለ ዘለካ ቁሩብ ፈትን። ምኽባድ እኮ ማዕረ ክንድኡ ኣይኮነን ግን ንዓይ ምሰል ቢራ ስተ። ኣኺላ። ኦኬ ኣኺላ። እታ ቀንዲ መልሲ ዝነበረት ቢራ ቀንዲ ዓርከይ ነይሩ፣ ሕጂ ግን እናኸለኽዎ እየ ድኸይድ ዘለኹ ኢልካዮ። ቶቦ ኣብ ዘይነቅጽ ንብዓት ትብል ፊልም ሓወቦኻ ንዓሳዕስዕ ምስ በለካ ተሲእካ ሳዕሲእካ። እታ ኩላ ዝገበርካያ ተሲእካ ምስ ኣክሽና ኣብዚኣ ብሳዕስዒት ኣርእየና። ደያኑ ሓደ ደቂቕ ገይረልካ ኣለኹ። እውይ ፊስካ የለን ኣቲ ወዲ እውይ ሃባ ኣንታ ንዕባ ቁሩብ ተዓረዩ ንዑ ከም ሰብ ኩሉ ተበልካ መን ክሰምዓካ? እውይ ፊስካ የለን ሃባ ንሶም ፊስካ ክብሉ ደራፋይ ፊስካ ክገብር፣ ንሶም ፊስካ ክብሉ ደራፋይ ፊስካ ክገብር። ጸወታ ዳስ ጸወታ ኩዕሾ ተቐይሮማ። ከምኡ ከዓ ተሰሪዕና ከምዛ ከልቢ ኣብታ ቦታና ኮፍ ኢልና። ሙሉእ ነጥቢ። ዋው። ነቲ ዳስ ከኽብር ተሲኤ ባድላ እንድየ ገይረ ነይረ። ሩዝ ባድላ ኸኣ ገጥ ኣቢለ ሰቐጥቀጥ ሃየ ወዮ ጥዊጣዕ በዚ ጎነይ ኮይኖም እታ ጥዊጣዕ ኣብኣ እንድያ ትመጽእ ሓቀይ። እውይ ናይ ሕማመይ እውይ ንዕባ ተዓረዩ ተበልካ ይሂባ ኣንታ ኮይንካ ንስኻኸ ወዮ እናበሉ ከበሮ ገይሮም እሱ ደራፋይ ፊስካ የለን ክብል ንሳቶም ፊስካ ክገብሩ ሰሓቦ ክተቶ ሓፂራ። እቲ ነጥቢ ሕጂ ነግረኩም ኣይኮናን። ብሓፈሻ ግን ንሳ ከም ዝነበረት ክንብበልካ ስለ ዝደለኹ ጥራይ። እሺ፣ እቲ ፍርዲ ናብ ደያኑ ክንገድፎ ኢና። ዝቕጽል ናብ ጋንታ ፒስ ክንከይድ ኢና። ጓል ጆሜ፣ ኣብ ናብራና ፓርት 7 ንስኺ ንማኩ ሻንጋባይ ዋና ገዝኦም ኢኺ ኔርኪ። ንሻንጋባይ ውጻለይ ኢልኪ ምስ ተዛረብክዮ፣ ንማኩ ካብ እንዳ ሻሂ ረኺብኪ ብዛዕባ እቲ ገዛ ክትዘራረቡ ተራኺብኩም። ስለዚ ናርዶስ ከኣ ብዙሕ ፊልሚ ናትኪ ሻርባ ትገብሪ ኢኺ እሞ፣ ሽዑ እንታይ ዓይነት ሻርባ ጌርኪ ኔርኪ? እወ፣ ኣብ እንዳ ሻሂ ምስ ማኩ ተራኺብና፣ ኣብ እንዳ ሻሂ ተራኺብና። ሕጂ እቲ ሻርባ ገይረዮ ዝነበርኩ ኳድራቱ ኳድራቱ ኮይኑ፣ ሕውስዋስ ሕብሪ ዘለዎ ማለት እዩ። ሓደ ሕብሪ ኣይኮነን፣ ክልተ ሰለስተ ሕብሪ ኣለዎ። ካብቲ ሕብርታት እንታይ ዓይነት ሕብርታት ነይሩ ትብሊ? ከምዚ ጻዕዳ ኣሎ፣ ከምዚ ከም ጻዕዳ፣ ጻዕዳ ውጹእ ዘይኮነስ ከምዚ ሲልቨር ዓይነት ማለት እዩ። ከምዚ ሰማያዊ ዓይነት ፍዝዝ ዝበለ ኣለዎ። እዚ ናይ ታሕቲኡ ከዓ ዘረፍረፍ ኣለዎ፣ ለማጽ ኣይኮነን። ሰዓት ኣኺላ ኣላ። እቲ ፍርዲ ናብ ደያኑና ክንከይድ፣ ናብ ዝቕጽል ክንከይድ ኢና። ኦኬ፣ እምበኣር ሕጂ ናብ ሬድስ ግሩፕ ኢና ክንከይድ። ኣብ ሕድገት ሕልና ትብል ፊልም ኣብ ፓርት 3 ምስ ጓልኪ ቡን እናሰተኽን ብዛዕባ መርዓ ትዘራረባ ነይርክን። እንታይ ዓይነት ሕብሪ ክዳን ጌርኪ ነይርኪ? ሰማያዊ። ሙሉእ መልሲ። ሰጉ፣ ሰጉ። ኣብ ስፓጌቲ ዘለዎ ሓይሊ ሰጉ። ኣጆኻ፣ ኣጆኺ። ሰጉ፣ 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 ሰጉ። ኤቢ፣ ኤቢ፣ ኣጆኻ። ኣጆኻ፣ ኤቢ። ፎርሳ፣ ፎርሳ፣ ጋይስ፣ ኣጆኹም። ኣቤት፣ ኣቤት፣ ኣቤት። ኣጆኹም፣ ኣጆኹም። ኣጆኹም፣ ሰጉ፣ ኤቢ ምክና። ሰጉ። ኣጆኹም። ሰጉ። ፎርሳ። ሰጉ። ያላ ሰጉ፣ ያላ ሰጉ፣ ያላ፣ ያላ። ቀልጥፍ፣ ቀልጥፍ። ኣቤት፣ ኣቤት። ኣቤት፣ ሰጉ፣ ሰጉ። ያላ፣ ያላ። ሞራል፣ ሞራል፣ ሞራል። ኣጆ፣ ኣጆ። ዋው፣ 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 ክልቲኦም ሓቦም ፎርሳ። ኣጆ። ኣጆ፣ ኣጆ፣ ኣጆ። ሞራል፣ ሞራል፣ ሞራል። ኣጆ፣ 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 ኣጆ። ኣቤት። ኣጆ፣ ኤቢ፣ ኤቢ፣ ኤቢ። ኣጆ። ተስፋ ናይ ሞራል። ብልዕዮ፣ ብልዕዮ፣ ብልዕዮ። ወሓጦ፣ ወሓጦ፣ ወሓጦ። ኢድካ፣ ኢድካ፣ ኢድካ። ትበልዕ ኣላ ጓል ጀሚረ ይዋ። ዋ። ረይዎ። ደንዩ፣ ኢዱ ክሳብ ሕጂ ይበልዕ ኣሎ፣ ረይዎ። ረይዎ። ደንዩ፣ ረይዎ። ዋ፣ ጓል ጀሚራ ዝዳ ኣበላልዓ ክሳይ ነገራት። ዋ፣ ረይዎ። ኣጆ መንግስቲ። ኣጆ መንግስቲ። ኢዱ ክሳብ ሕጂ ይሕይኽ ኣሎ፣ ረይዎ፣ ኣብ ኣፉ ኣሎ። ኣይወሓጠካን። ኔክስት፣ ኔክስት። ኩሉ ግዜ ኣነ ስራሕ ውዒለ ክመጽእ ከለኹ፣ ቆልዑት ናባይ፣ ስራሕ ገዛ ናባይ።